ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ርሑስ በዓል ልደትን ሓድሽ ዓመትን እናተመነና፣ ንሎሚ ዓርቢ 7 ጥሪ ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ፈለማ ግን ኣገዳሲ ሓበሬታ ኣለና። ክቡር ፕሬዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት 2022 ጽባሕ ቀዳም 8 ጥሪ ካብ ሰዓት 8 ምሸት ጀሚሩ ኣብ ዞባዊ ምዕባለታትን ዘቤታዊ ኩነታትን ዘተኮረ ቃለ መሕትት ንማዕከናት ዜና ውሽጢ ሃገር ክህብ ምዃኑ ንሕብር። እቲ መደብ ብኤሪ ቲቪን ሬድዮ ድምፂ ሓፋሽ ኤርትራን ክፍኖ እዩ። ሚኒስትሪ ዜና። ዝኸበርኩም ተኸታተልቲ፣ ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ነጥብታት ፍልም። ሎሚ ብዝተገብረ መርመራታት 51 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 38 ድማ ተፋንዮም። ምምሕዳር ዞባ ማእከል ትግባረ መደባት ልምዓትን ገስጋሱን ገምጊሙ። ሃማመተ ሓድሽ ስትራቴጂያዊ ውጥን ስራሕ ሓንጺጹ ንስራሕ ከም ተበገሰ ገሊጹ። ቻይና ጸጥታዊ ስግኣት ትኸውን ከም ዘላ ንዝገልጽ ወቐሳ ኣሜሪካን ጃፓንን ነጺጋቶም። ብደረጃ ዓለም ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 300 ሚልዮን በጺሑ። ሩስያ ኣብ ከባቢ ከተማ ቲምቡክቱ ሰራዊት ከም ዘዋፈረት ሚኒስትሪ ምክልኻል ማሊ ኣፍሊጡ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 51 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሓደ ካብ መወሸቢ ማእከል፣ 50 ድማ ካብ መመርመሪ ማእከላት ኮይኖም፣ ኣድራሾም ሓሙሽተ ካብ ገዛ ባንዳ፣ ኣርባዕተ ካብ ጎዳይፍ፣ ኣርባዕተ ካብ ገጀረት፣ ሰለስተ ካብ ማእከል ከተማ፣ ክልተ ካብ ዳዕሮ ቃውሎስ፣ ክልተ ካብ ሰምበል፣ ክልተ ካብ ቁሸት፣ ክልተ ካብ ክትመውሊዕ፣ ክልተ ካብ ቪላጆ፣ ክልተ ካብ ማይ ጭኾት፣ ከምኡውን ሓደ ካብ ዓዲ ኳላ፣ ኣኽርያ፣ ዓረዛ፣ ኣባሻውል፣ ዓዲ ቀይሕ፣ እምኒ ሓይሊ፣ ቀሓውታ፣ ሰንዓፈ፣ ገሽናሽም፣ ከረን፣ ደቀ ምሓረ፣ ኣርባዕተ ኣስመራ፣ ደንበ ሰምበል፣ ዕዳጋ ሓሙስ፣ ዓዲ ሰጉዶ፣ ባጽዕ፣ መንደፈራ፣ ዓዲ ኣቤቶ፣ ማይ ተመናይ፣ ማዓስከር ደንደን፣ ኣልፎርማዮን ሰታንታ ኦቶን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቂቦም ክንክን ክግበረሎም ዝጸንሑ 38 ዜጋታት ሓውዮም ክፋነዉ እንከለዉ፣ ወዲ 76 ዓመት ኣቦ ካብ ዞባ ማእከል ድማ ብሞት ተፈልዩ ኣሎ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 8262 በጺሑ ኣሎ። 7903 ካብዚኣቶም ሓውዮም ዝተፋነዉ፣ 80 ብሞት ዝተፈልዩ፣ 279 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም። ሚኒስትሪ ጥዕና፣ 7 ጥሪ 2022። ምምሕዳር ዞባ ማእከል ብ5ን 6ን ጥሪ ብዘቃንዖ ኣኼባ ትግባረ መደባት ልምዓት ኣብ 2021 ገስጋሱን ብምግምጋም ኣብ ውጥን ስራሕ 2022 ዘትዩ። ኣካያዲ ስራሕ ምምሕዳር ዞባ ኣቶ ዘርኢት ተወልደ ብርሃን ኣብ ዘስምዖ መኽፈቲ ቃል፣ እቲ ርክብ ንቐጥዕታት ምክልኻል ኮሮና ቫይረስ ኣብ ግምት ብምእታው ብቕርጡው ኣገባብን ውሱን ተሳትፎን ክካየድ ከም እተወሰነ ብምጥቃስ፣ ምስ ህሉው ኩነታት ናይቲ ለበዳ እዚ ኣገባብ እዚ ክሳብ ዝተሓተ መሓውር ብዕቱብነት ክስራሓሉ ኣዘኻኺሮም። ብመሰረት ዝቐረበ ጸብጻብ፣ ስነ ጥንታዊ ቅርስታትን ሃይማኖታዊ ቦታታትን ኣብ ምዕቃብ፣ ሓደስትን ዝተመሓየሹን ህንጻታትን ትሕተ ቅርጽን ኣብ ምፍታሽን ምጽዳቕን፣ ከምኡውን ትግባርን ብቕዓትን ፕሮጀክታት ኣብ ምክትታል ንጡፍ ዕዮ ከም ዝተሰላሰለ ክፍለጥ ተኻኢሉ ኣሎ። ብዘይካዚ፣ መርዓ ትሕቲ ዕድመ ኣብ ምውጋድ፣ መደብራት መጻረይ ማይን ጸዓት ኤሌክትሪሲቲን ኣብ ምጽጋንን ምውዳድን፣ ከምኡውን ለበዳ ኮቪድ-19 ኣብ ምክልኻል ኣተባባዒ ስራሕ ከም ዝተዓመ ክግለጽ እንከሎ፣ ኣብ መዳይ ትምህርቲ ዝረአ ሕጽረታት ንምቅላል ዝተወስደ ስጉምትታት ግና ብዙሕ ከም ዝተርፎ ተጠቒሱ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ኣብ ትካላት ጥዕና ዝረአ ሕጽረታት ግቡእ ኣቓልቦ ክግበረሉ፣ ተርእዮ ኮቪድ-19 እናወሰኸ ይመጽእ ስለ ዘሎ፣ ብቐንዱ ኣብቲ ንምክልኻል ስጉምቲ ዘተኮረ ዕቱብ ጥንቃቐ ክግበርን ምምሕዳራት ብሓላፍነት ክከታተልኦን፣ ኣብ ገጠራዊ ከባቢታት ዝረአ ጸገም መጓዓዝያ ድማ ፍታሕ ክናደየሉ ዝብል ርእይቶታት ኣቕሪቦም። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ብዝሃቦ መዛዘሚ ቃል፣ ዝቐረበ ጸብጻብ ሓደ ብሓደ ኣተኩሮ ዘድልዮ እኳ እንተኾነ፣ ንዝያዳ ኣድማዒ ውጽኢት ኣታዊታት ዞባ ንምዕባይ ልዑል ኣቓልቦ ተዋሂቡ ክስራሕ፣ ሕማም ኮቪድ-19 ንምክልኻል ኣብ ውራያትን ሃይማኖታዊ ጽምብላትን ዕቱብ ቁጽጽር ክግበር፣ መደባት ምግራብ ንኽሕይል ድማ ኣመሓደርቲ ተረኦም ከዕዝዙ ጸዊዑ። ሃገራዊ ማሕበር መንእሰያትን ተምሃሮን ኤርትራ መንእሰይ ይንቃሕ ይወደብ ይዕጠቕ ብዝብል ቴማ ብ4ን 5ን ጥሪ ኣብ ዝገበሮ ኣኼባ ገምጋም ንጥፈታት 2021 ብምክያድ ሓድሽ ስትራቴጂያዊ ውጥን ሓንጺጹ ንስራሕ ከም ተበገሰ ገሊጹ። ብመልክዕ ጸብጻብ ንዝተዳለወ ትሕዝቶ ዮናስ ኣብርሃም ከቕርቦ እዩ። ኣብቲ ኣኼባ ጨናፍር ኣብያተ ትምህርትን ኮሌጃትን ብሰንኪ ስግኣት ኮሮና ተዓጽየን ኣብ ዝነበራሉ፣ ኣብ ውዳቤ ምምሕዳራት ከባቢ ኣተኩሮ ብምግባር ዝተኻየደ ጎስጓሳዊ መደባት፣ ኣስተምህሮታትን ስልጠናታትን፣ ከምኡውን ኣብ ንጥፈታት ጸቢብ ውዳቤ ቀያሕቲ ዕምባባ፣ ፊውተወራርን ሕመረትን ዝተዓመ ስራሕ ብእወንታ ተገምጊሙ። ብዘይካዚ ንተምሃሮ ኮሌጃት ዜግነታዊ ትምህርቲ ንምሃብ ዝተወስደ ፋልማይ ተበግሶ፣ ውዳቤ ክለባት ንምሕያልን ኣበርክተአን ንምዕባይን ዝተጣጥሐ መንጠሪ ባይታ፣ ኣፍልጦን ንቕሓትን መንእሰያት፣ ኣብ ታሪኽ ንምዕባይ ዝተበገሰ ውድድር ታሪኻዊ ፍልጠት ቡያ፣ ከምኡውን ንመንእሰያት ሰራሕተኛታትን ተምሃሮ ላዕለዋይ ትካላት ትምህርትን ዝተዋህበ ሞያዊ ስልጠናታት ዘተባብዕ ምንባሩ ተገሊጹ። ተሳተፍቲ ድሕሪ ዝገበርዎ ደቂቕ ገምጋም፣ ኣብዚ ሓድሽ ዓመት ኣብ ግብራዊ ተመክሮን ልምምድን ዘተኮረ ስልጠናታት መሪሕነትን ምሕደራን ብዝሓየለ ክቕጽል፣ ኣብ መንእሰያትን ተምሃሮን ዝካየድ ስሩዕ መስርሕ ንቕሓትን ውዳቤን ዓይነታውን ጸላውን ንምግባሩ ብዕቱብ ክስራሕ፣ ኣብ ኣብያተ ትምህርትን ኮሌጃትን ዝውደብ መነቓቕሒ መደባት ክሕይል፣ ፖለቲካውን ንቕሓታውን ንጥፈታት ውጽኢቱ ክግምገም ብዘኽእል ኣገባብ ክትግበር፣ ፕሮጀክት ምሕያል ማእከላት ምህዞን ሰንዓን ድማ ናብ ግብራዊ ስራሕ ክሰጋገር ኣብ ሓባራዊ መረዳእታ ተበጺሑ። ኣቦ ወንበር ማሕበር ኣቶ ሳልሕ ኣሕመዲን ኣብ ዝሃቦ መዛዘሚ ቃል፣ ማሕበር ራኢኡን ዕላማታቱን ንምጭባጥ በብእዋኑ ስትራቴጂያዊ ውጥናት እናሓንጸጸ ክነጥፍ ምጽንሑ ጠቒሱ፣ ሕጂ እውን ምስቲ ኣቲናዮ ዘሎና መድረኽ ኣብ ዝሳነ ኩለ መዳያዊ መኸተ ኣተኩሮ ብምግባር ሓድሽ ስትራቴጂያዊ ውጥን ስራሕ ሓንጺጹ ንስራሕ ተበጊሱ ስለ ዘሎ፣ ተራን ኣበርክቶን መሻርኽትን ሕብረተሰብን ክሕይል ተላብዩ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ንኣኼበኛታት ኣብ ዝሃቦ ኣማእዛኒ መርሓ ጎደና፣ ካብ ዝዓበየ መደባት 2022 ኣብ ሓባራዊ ረብሓን ምክብባርን ዝተመርኮሰ ዝምድና ምስ መሻርኽቲ ሃገራት ምዕባይ ምዃኑ ብምጥቃስ፣ እዚ ካብቲ ድሕነት ሃገር ንምሕላውን ሰላምን ርግኣትን ንምርግጋጽን እነካይዶ ዕማም ፈሊኻ ዝረአ ስለ ዘይኮነ፣ ሃማማተ እውን ምስ ማሕበራት መንእሰያት ዞባ ቀርኒ ኣፍሪቃን ኪንኡን ዝምድናታት ዘዕቢ መኣድታት ብምውዳብ ኣብ መደባቱ ቀዳምነት ሂቡ ክሰርሓሉ ከም ዝግባእ ገሊጹ። ኣብ ናይ ልምዓት መደባት ብቐዳምነት ዝስራዕ ልምዓት ሰብ ብኹሉ መዳይ ምዃኑ ዝሓበረ ኣቶ የማነ፣ ኩሉ ንጥፈታቱ ሃማማተኤ ንተሳትፎን ኣበርክቶን ኣብ ወጻኢ ዝርከቡ መንእሰያት ኣብ ግምት ዘእተወ ክኸውን ከም ዝግባእ ኣስሚሩሉ። ጨንፈር ሕግን ስርዓትን ከተማ ኣፍዓበት ኣብ ትካላት ንግዲ ብዘካየዶ ስሩዕ ናይ ምቁጽጻር ስራሕ ዝሓዞ ናይ ተጠቃምነት ግዜኡ ኣብ ልዕሊ ዝወደቐ በብዓይነቱ ሃለኽቲ ንብረት ናይ ምውጋድ ስጉምቲ ወሲዱ። ሓላፊት እቲ ጨንፈር ወይዘሮ ኣምና ማሕሙድ ንኤሪና ኣብ ዝሃበቶ ሓበሬታ፣ ኣብቲ ዘካየድዎ ናይ ምቁጽጻር ዕማም ልዕሊ 70,000 ናቕፋ ዝግመት መዓልቱ ዝሓለፈ ከም ጸባ፣ ዘይቲ ብልዒ፣ ቀጠፍ ሻሂ፣ ሳልሳ፣ ተምሪ፣ ብሽኮቲ፣ ለቢቶን ካልእን ከም ዝተረኽበን ኣብ ቅድሚ ዝምልከቶም ኣካላት ከም ዝተቓጸለን ገሊጻ። ወነንቲ እተን ትካላት ገንዘባዊ መቕጻዕቲ ከም ዝተወሰነሎም ዝሓበረት ወይዘሮ ኣምና፣ ናይ ተጠቃምነት ዕለቱ ዝወደቐ ሃለኽቲ ንጥዕና ሰባት ኣዝዩ ጎዳኢ ስለ ዝኾነ፣ ዜጋታት ክዕድጉ እንከለዉ ትኩራትን ጥንቁቓትን ክኾኑ፣ ነጋዶ ድማ ንመኽሰብ ከይስስዑ ካብ ተመሳሳሊ ተግባራት ክሕየቡ ኣዘኻኺራ። ክቡራትን ክቡራንን ተኸታተልትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ቻይና ጸጥታዊ ስግኣት ትኸውን ከም ዘላ ንዝገልጽ ወቐሳ ኣሜሪካን ጃፓንን ነጺጋቶ። ሚኒስትር ምክልኻል ኣሜሪካን ጃፓንን ሎሚ 7 ጥሪ ኣብ ዘካየድዎ ናይ ማንዛ ርክብ፣ ቻይና ጸጥታዊ ስግኣት ሃገራቶምን ረብሓታተንን ምዃና ብምጥቃስ፣ ኣንጻራ ዝቐንዐ ወተሃደራውን ጸጥታውን ሽርክነተን ከም ዘደንፍዓ ሓቢሮም። ሚኒስትሪ ጉዳያት ወጻኢ ቻይና ኣብ ዘውጽኦ መግለጺ ድማ ሃገሩ ንኻልኦት ስግኣት ኮይና ከም ዘይትፈልጥን ብሕጂ እውን ከም ዘይትኸውን ብምንጻር ኣሜሪካ ኣብ ዞባ ኤስያ እትገብሮም ዘላ ምትእትታው ከተቋርጾ ጸዊዑ። ኣሜሪካ ኣብ ልዕሊ ቻይና ጸቕጢ ንምፍጣር ኣብ ዞባ ኤስያ ምስ ዘለዋ መሻርኽታ ወተሃደራዊ ዝምድናኣ ከተዕቢ ምጽንሓ እዩ ዝጥቀስ። ቻይና ኣብ ሳልስቲ እዚ ኣውስትራልያን ጃፓንን ዝኸተሞ ጸጥታዊ ውዕል ንጸጥታ ዞባ ኤስያ ፓሲፊክ ብኣሉታ ከይጸሉ ምሕጽንታ ምቕራባ ዝዝከር እዩ። ጸጥታ ዞባ ኤስያ ፓሲፊክ ብሰንኪ ግዳማዊ ምትእትታው ኣብ ሓደጋ ክኣቱ ከም ዝኽእል ወተሃደራውያን ተንተንቲ ስግኣቶም ክገልጹ ጸኒሖም ኣለዉ። ብደረጃ ዓለም ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ናብ ልዕሊ 300 ሚልዮን ክብ ከም ዝበለ ጸብጻባት ጥዕና ሓቢሮም። 19 ሚእታዊት ማለት ልዕሊ 59 ሚልዮን ካብ ዝጠቕላላ መልከፍቲ ኣብ ኣሜሪካ ዝተመዝገበ ምዃኑ እቶም ጸብጻባት ብተወሳኺ ረዲኦም። ኣብ ኣሜሪካ ብኮሮና ቫይረስ ናይ ዝሞቱ ሰባት ቁጽሪ ልዕሊ 850 ሽሕ ማለት 15 ሚእታዊት ናይቲ ብደረጃ ዓለም ተመዝጊቡ ዘሎ መጠን ሞት ምዃኑ እዩ ዝግለጽ ዘሎ። ኣብታ ሃገር ኣብ ዝሓለፈ ቀረባ መዓልታት ኣብ ውሽጢ 24 ሰዓታት ጥራይ ልዕሊ 1 ሚልዮን መልከፍቲ ከም ዝተመዝገበ ኣይርሳዕን። ሓድሽ ጅር ኦሚክሮን ንመጠን መልከፍቲ ብፍላይ ኣብ ሃገራት ኣውሮጳን ኣሜሪካን ብናህሪ ከም ዘዕረጎ እዩ ዝጥቀስ። ፈለማ ኣብ ሪፓብሊክ ደቡብ ኣፍሪቃ ዝተለለየ ሓድሽ ጅር ኣብዚ እዋን እዚ ዳርጋ ናብ መላእ ዓለም ተላቢዑ ምህላው ጸብጻባት ይሕብሩ። ኣብ ዝሓለፈ ቀረባ ኣዋርሕ ናብ ማሊ ዝኣተወ ሰራዊት ሩስያ ኣብ ከባቢ ከተማ ቲምቡክቱ ከም ዝዓስከረ ኣፈኛ ሚኒስትሪ ምክልኻል ማሊ ትማሊ 6 ጥሪ ኣፍሊጡ። እቲ ሰራዊት ፈረንሳ ዓስኪሩሉ ብዝነበረ ከባቢ ተዋፊሩ ዘሎ ሰራዊት ሩስያ ንሓይልታት ማሊ ኣብ ምስልጣን ከም ዝነጥፍ እዩ ዝግለጽ ዘሎ። ሩስያ ከም ኣካል እቲ ንማሊ ኣብ ጸጥታዊ መዳይ ንምሕጋዝ እትገብሮ ዘላ ወፍሪ ኣብ ዝሓለፈ ቀረባ እዋን ሄሊኮፕተራት ዘጠቓለለ ኣጽዋር ከም ዘረከበታ ጸብጻባት የረድኡ። ፈረንሳ ምስ ማሊ ዝነበረ ሓባራዊ ወተሃደራዊ ስርሒታት ካብ ዝሓለፈ ዓመት ከም ዝሰረዘቶ ዝግለጽ። እታ ሃገር ሽበራ ንምቅላስ ብዝብል ዕላማ ኣብ ማሊ ልዕሊ 5000 ወተሃደራት ኣዋፊራ እኳ እንተጸንሐት፣ እቲ ወፍሪ ዕላምኡ ከም ዘይወቕዐ ክሕበር ጸኒሑ እዩ። ቻይና ቀንዲ ዕላማ ናይቲ ኣሜሪካ ኣብ ልዕሊኣ ከተጽድቆ ዝጸንሐት እገዳታት ቁጠባዊ ግስጋሰ ንምዕንቃጽ ምዃኑ ወቒሳ። ሚኒስትሪ ጉዳያት ወጻኢ ቻይና ትማሊ 6 ጥሪ ብዘውጽኦ መግለጺ፣ ኣሜሪካ ነቲ እገዳ ከተጽድቕ ዝቐረበቶ ምኽንያት ፈጺሙ ካብ ሓቂ ዝረሓቐ ምዃኑ ብምጥቃስ፣ ዕላምኡ ንቻይና ኣብ ከበባ ንምእታው ከም ዝኾነ ኣረዲኦም። ኣሜሪካ ምስ ምግሃስ ሰብኣዊ መሰላትን ካልእን ብምምስማስ ኣብ ልዕሊ ቻይና ሓያሎ እገዳታት ከም ዘጽደቐት ዝጠቕሱ ጸብጻባት፣ ቻይና እውን ተመጣጣኒ መልሰ ግብሪ ክትህበሉ ምጽንሓ ይሕብሩ። እቲ ስጉምትታት ንዲፕሎማስያውን ንግዳውን ፍልልያት ክልቲኣተን ሃገራት መሊሱ ከም ዘግፍሖ እቶም ጸብጻባት ብተወሳኺ ይሕብሩ። ቻይና ኣብ ልዕሊ ሃገራት ዝውሰድ በይናዊ እገዳ ጠንቂ ዕግርግር ይኸውን ከም ዘሎ ብምጥቃስ ተቃውማ ክትገልጽ ምጽንሓ ይሕበር። ኣብ ሰፊሕ ምብራቓዊ ክፋል ሕቡራት መንግስታት ኣሜሪካ ተኸሲቱ ዘሎ ጽዑቕ ውርጪ ዝዓብለሎ ሕማቕ ኩነታት ኣየር ማሕበረ ቁጠባዊ ጸገማት ኣስዒቡ። ብሰንኪ እቲ ክስተት ኣብ ገለ ክፍላት ሃገር ትካላት ትምህርትን ካልኦት ወሃብቲ ኣገልግሎት ትካላትን ስርሐን ከቋርጻ ከም ዝተገደዳ እዩ ዝቃላሕ ዘሎ። እዚ ከምዚ ኢሉ እንከሎ፣ ብሰንኪ እቲ ብርቱዕ ንፋስ ዘሰንዮ ኩነታት ኣየር ኣብ ምብራቓዊ ገማግም ኣሜሪካ ህቦብላዊ ማዕበል ክኽሰት ከም ዝኽእል ክኢላታት ሜትሮሎጂ ይእምቱ ኣለዉ። በዚ ድማ ኩሉ መዳያዊ ክሳራታት ክውስኽ ተኽእሎ ከም ዘሎ እቶም ክኢላታት ሓቢሮም። በቲ ተርእዮ ዝተሻቐሉ ሰብ መዚ ኣሜሪካ ነበርቲ ኣብ መዓልታዊ ምንቅስቓሳቶም ጥንቁቓት ክኾኑ ጸዊዖም ኣለዉ። ኣብ ሕቡራት መንግስታት ኣሜሪካ ብዘጋጥም ተደጋጋሚ ሓደጋታት ህቦብላዊ ማዕበል ሰብኣውን ቁጠባውን ክሳራታት ክወርድ ምጽንሑ ይዝከር። መንግስቲ ኢራን ተግባራውነት ኒውክለሳዊ ስምምዕ ኣብ ምልዓል እገዳ ኣሜሪካ ጥራይ ከም ዝምርኮስ ደጊሙ ሓቢሩ። እቲ ኣብ 2015 ዝተበጽሐ ስምምዕ ተግባራዊ ክኸውን ኣብ ልዕሊኣ ጸኒዑ ዘሎ እገዳ ክለዓል ክትጽውዕ ዝጸንሐት ኢራን፣ ነቲ ጻውዒት ኣብ ዝሓለፈ ቀረባ ሳምንታት ኣብ ኦስትርያዊት ከተማ ቬና ኣብ ዝተቓንዐ ናይ ሻሙናይ ዙርያ ርክብ ከም ዝደገመቶ ኣይርሳዕን። ይኹን እምበር፣ ኣብቲ ርክብ ዝተሳተፋ ቀንዲ መሻርኽቲ ኣሜሪካ ዝኾና ብሪጣንያ፣ ፈረንሳን ጀርመንን ነቲ ብኢራን ዘቕረበ ጻውዒት ዝጥቀስ ኣቓልቦ ከም ዘይሃብዎ እዩ ዝግለጽ። ኢራን ኣብ ልዕሊኣ ጸኒዑ ዘሎ እገዳ ኣሜሪካ ክለዓል እተቕርቦ ዘላ ጻውዒት ተቐባልነት ምስ ዘይረክብ፣ ንመጠን ምምዕባል ዩራንየም ክትውስኸሉ ምዃና እያ ተጠንቅቕ ዘላ። ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ምጽንሓ፣ ከም ሳዕቤኑ ኸኣ ኢራን ኒኩለሳዊ መደባታ ንምምዕባል ስጉምቲ ከም ዝወሰደት ጸብጸባት የረድኡ። ክቡራትን ክቡራንን ተኸታተልትና፣ ዜናዊ መሰናድኦና ንምዝዛም ኣርእስተ ዜና ክንደግመልኩም። ሎሚ ብዝተገብረ መርመራታት 51 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 38 ድማ ተፋንዮም። ምምሕዳር ዞባ ማእከል ትግባረ መደባት ልምዓትን ገስጋሱን ገምጊሙ። ሃማመተ ሓድሽ ስትራቴጂያዊ ውጥን ስራሕ ሓንጺጹ ንስራሕ ከም እተበገሰ ገሊጹ። ቻይና ጸጥታዊ ስግኣት ትኾን ከም ዘላ ንዝገልጽ ወቐሳ ኣሜሪካን ጃፓንን ነጺጋቶ። ብደረጃ ዓለም ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 300 ሚልዮን በጺሑ። ሩስያ ኣብ ከባቢ ከተማ ቲምቡክቱ ሰራዊት ከም ዘዋፈረት ሚኒስትሪ ምክልኻል ማሊ ኣፍሊጡ። ክቡራትን ክቡራንን፣ ንሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ርሑስ በዓል ልደት ብወገንና። ብሩኽ ምሸት።